እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮራቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረይቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝብኻ ዘዳለኻዮ ዓይነተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ደመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ መሓረኒ ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። Glory be to the Father and to the Son and If life were everlasting and this world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you are laying on the bed of sins, neglecting and disciplining the flesh? O Christ, our God, before your awesome seat of judgment, I am terrified, and before you council of the judgment I submit, and from the light of your divine radiance I tremble. I, the wretch and defiled, who lies on my bed, neglecting in my life. But I take example of the publican, beating my chest and saying, O God, forgive me and have mercy on me, a sinner. Now and forever unto the ages of all ages. Amen. ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሓሊናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊኡላ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ የሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብሩኽ እዩ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓንናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ኣሜን። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ዘለኣለም ኣሜን። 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 ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ዓርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። Blessed are you, O Lord, teach me your statutes. Blessed are you, O Lord, make me to understand your commandments. Blessed are you, O Lord, enlighten me with your righteousness. Your mercy, O Lord, endures. O Holy Virgin, overshadow your servant with your instant help, and keep the waves of evil thoughts away from me. And rise up, ailing soul, from prayer and vigil, for it has gone into a deep sleep. For you are capable, compassionate and helpful mother, the bearer of the fountain of life, my King and God, and my God, Jesus Christ, my hope. ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ወላዲተ ኣምላኽ፣ መድሕን ዓለም ስለ ዝወለድክናን መጺኡ ኸኣ ንነብስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን የሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም። ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓን ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንኣስብ፣ ናይ ሰርኪ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስቃነ ሰውር ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉና። ኣእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመረኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ሎምን ኩሉ ምስጋናን ጽንዓትን ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንጸብጸብከ ውስተ ዓለም በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አርዳኢከ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያጥ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘተኮራይከ ርእሰከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘጾሩከ መስቀለ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ዘቀነዉከ እደዊከ ወእገሪከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝሂር በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ። ጽምኡ ተአምረ ድንግል ከመ ትስምዑ። እዩ ቅድመ ሰላም ቅድስት ድንግል መርዓተ አብ ወመበግዕ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ፣ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልበነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምር። ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሃረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ ኣኰቴት ሎቱ ይደሉ። ሃሌሉ ለክርስቶስ ለእግዚአ ኵሉ። ሃሌሉያ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። እግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። አቡ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡፃን። ናብየከ ተማሕፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌ ስማዕ ጸሎተነ ወስእለተ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌ ማኅደረ ሰላምነ ቅድስት ደብተር እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅቱ ለሰላሙ። ገብርንዒ ኀቤየ እንቲአየ ሥርናይት ርግብየ። መዓዛ አፉሃ ከመ ኮል ወኵሉ ነገራ ሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አሐዱ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አሐዱ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት። ወለወልዳ አምልኮ ወስግደት በምድር ወበሰማያት በባሕር። ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። ይባርከነ ክርስቶስ። መሐረነ ክርስቶስ። መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ክርስቶስ። ዮሃንስ መሐረነ ክርስቶስ። በእንተ ዮሃንስ መሐረነ በእንተ ዮሃንስ መሐረነ ክርስቶስ። በእንተ ዮሃንስ መሐረነ በእንተ ዮሃንስ መሐረነ ክርስቶስ። በእንተ ዮሃንስ መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እመ እግዚኦ አውርድ ምሕረተከ በላዕሌነ። እግዚኦ አቍርር መዓተከ እምኔነ። እግዚኦ ቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ አዕርግ ነፍሰ አቡነ እንጦንዮስ። እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ቀባ ለሀገሪትነ ኤርትራ። እግዚኦ ቀባ ለዛቲ ሀገር። እግዚኦ ቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ኣብ ቤትካ ካባኻ ምሕረትን ሕድገትን ሰላምን ህድኣትን ከም ዘሎ ፈሊጥና መጺና ኣለና እሞ፣ ከምቶም ዝመሓርካዮም መሓረና፣ ኣሜን። ከምቶም ይቕረ ዝበልካሎም ይቕር በለልና። ከምቶም ሰላምካ ዘብዛሕኻሎም ንዓና ድማ ሰላምካ ኣብዝሓልና። ኣውደ ዓመትና ባርኸልና፣ ቀድሰልና። ዳግማይ ኣምላኽና ብመስቀልካ ንዲያብሎስ ግንሓልና። ኣሜን። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ከርስኹም ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ኣለም። ኣሜን። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸሊ። ጸሊ፣ ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። ወኀለዩ ምክረ እንተ ይክሉ ዐቅሞ ወታገብኦሙ ይሄሬሆሙ ወታስተዴሉ ገጾሙ ለጊዜ መነታከ። ወኀለዩ ምክረ እንተ ይክሉ ዐቅሞ ወታገብኦሙ ድኅሬሆሙ ፍጥረታት ተዴሉ ገጾሙ ለጊዜ መዓትከ። ወሃለዩ ምክረ እንተ ይክሉ ዐቅሞ ወታገብኦሙ ድኅሬሆሙ ወታስተዴሉ ገጾሙ ለጊዜ መዓትከ። ወሃለዩ ምክረ እንተ ይክሉ ዐቅሞ ወታገብኦሙ ድኅሬሆሙ ወታስተዴሉ ገጾሙ ለጊዜ መዓት። ወሃለዩ ምክረ እንተ ይክሉ ዐቅሞ ወታገብኦሙ ድኅሬሆሙ ወታስተዴሉ ገጾሙ ለጊዜ መዓትከ። ወሃለዩ ምክረ እንተ ይክሉ ዐቅሞ ወታገብኦሙ ድኅሬሆሙ ወታስተዴሉ ገጾሙ ለጊዜ መዓትከ። ሃሌሉያ። ቁሙ ወአጽምዑ ወንጌል ቅዱስ ዜናሁ ለእግዚእነ። ለእግዚእነ ወመድኃኒነ ኢየሱስ ክርስቶስ። ወንጌል ዘሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ኵሉ ጊዜ መሓረና፣ ኵሉ ጊዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ኣውደ ዓመትና ባርኸልና፣ ቀድሰልና፣ ብርሃነ መስቀልካ ብደሓነ ሰላም ከም ዘብጻሕኻና፣ ብርሃነ ልደትካ ድማ ብደሓነ ሰላም ኣብጽሓና። ዓይነ ልቡናና ዝበርሃሉ፣ ግብሪ መስቀል እንገብረሉ፣ ዳግማይ ንዲያብሎስ ብመስቀልካ እትገንሓሉ መስቀል ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት፣ መንግስቶ ወጽድቆ ዘአወፈየኒ ኣወፈይኩከ። መንግስተ ሰማይ ቀሪባ ኣላ። እዚ ቃል እዚ ናይ ጐይታናን መድሓንናን ኢየሱስ ክርስቶስ እዩ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌለ ዮሃንስ ምዕራፍ 11 ካብ ቁጽሪ 46 ክሳብ 53። ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም። እቶም ሊቃውንቲ ካህናትን ፈሪሳውያንን ከኣ ዋዕላ ኣኪቦም፣ "እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ እንታይ ንግበር? ከምዚ እንተሓደግናዮ ኩሉ ብኡ ክኣምን እዩ፣ ሮማውያን ድማ መጺኦም ምድርናን ህዝብናን ክወስዱ እዮም" በሉ። ሓደ ካብኣታቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ፣ "ንስኻትኩም ገለ እኳ ኣይትፈልጡን ኢኹም። ኩሉ ህዝቢ ካብ ዝጠፍእሲ ሓደ ሰብኣይ በጃ ህዝቡ እንተሞተ ከም ዝሕሸና ከቶ ኣይትሓስቡን ኢኹም" በሎም። በታ ዓመት እቲኣ ሊቀ ካህናት ነበረ እሞ፣ ኢየሱስ በጃ ህዝቢ ክመውት ከም ዘለዎ ተነብዩ እዩ እምበር፣ እዚ ዝበለስ ካብ ልቡ ኣይኮነን። ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር፣ በጃ ህዝቡ ጥራይ ኣይኮነን። በጃ ህዝቡ ጥራይ ክመውት ኣይኮነን። ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ ኣምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ ኣምላክነ መድኃኒነ ኢየሱስ ክርስቶስ የሀሉ ማእከለ ወማእከለ ኩልክሙ ህዝበ ክርስቲያን። ቅዱስ እግዚአብሔር። ሃይማኖት። ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌከ፣ ምስለ ኩልከ፣ ምስሌክሙ። ምስለ መንፈስከ። ኣእቍትዎ ለኣምላክ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ኣባትን ዕቃበ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰት መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዛ ኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ኣትያት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ሳቓይ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ንጻድቃን ዝምስክረሎም፣ ንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቁን መራሒ ዝህብ። ኦ ጎይታ፣ ከይዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእሄዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ቅረ በለልና። ብርሃነ መስቀልካ ብደሓነ ሰላም ከም ዘምጻእካ፣ ብርሃነ ልደትካ ድማ ብደሓነ ሰላም ኣብጽሓና። ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ በዓል መስቀል ከነኽብር ከለና፣ ኣብ መስቀል ተኸፍለልና ዋጋ ክንዝክር፣ ንሕና ድማ ግብሪ መስቀል ክንገብር፣ ኣብ ጸጽባሕ እውን ንዓኻ ክንስዕብ መዘኻኸሪ ክኾነና ኣምላኽና ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እቲ እንጌራና ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስህቲ፣ ደስ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ዝተፈላለየ ቦታ ኣብ ርሑቕን ኣብ ቀረባን ኮንኩም ብመራኸቢ ብዙሃን ምሳና ኣብዚ ናይ ምህልላ ጸሎት ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ብህይወት ብጥዕና ሓልዩ ኣብ ዕድሜና ሓደ ዓመት ዝኣክል ወሲኹ ናብ ብርሃነ መስቀሉ ድማ ክንበጽሕ ስለ ዘፍቀደልና ክብርን ምስጋናን ንኣምላኽ ይኹን። ንኹልና እንኳዕ ኣብጽሓና፣ ኣውደ ዓመትና ይባርኸልና፣ ይቐድሰልና፣ ግብሪ መስቀል እንገብረሉ፣ ኣብ መስቀል ዝተኸፍለልና ዋጋ ኣስተንቲንና ድማ ናይቲ ዋጋ ዝኸፈለልና መድኃኔ ዓለም ሰዓብትን ተኸተልትን ኣብ እምነቱ ጸኒዕና ንነብር ክንከውን ድማ በዚ ኣውደ ዓመት እዚ እግዚኣብሔር ንኹልና ሓይሊ ይሃበና። ኣቐድም ኣቢልና ወንጌል ዮሃንስ ምዕራፍ 11 ካብ ቁጽሪ 46 ክሳብ 53 ኣንቢብና ነይርና። ደጊመ ከንብቦ እየ። ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም። እቶም ሊቃውንቲ ካህናትን ፈሪሳውያንን ከኣ ዋዕላ ኣኪቦም፣ እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ እንታይ ንግበር? ከምዚ እንተሓደግናዮ ኩሉ ብኡ ክኣምን እዩ። ሮማውያን ድማ መጺኦም ምድርናን ህዝብናን ክወስዱ እዮም በሉ። ሓደ ካባታቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ፣ ንስኻትኩም ገለ እኳ ኣይትፈልጡን ኢኹም። ኩሉ ሰብ ካብ ዝጠፍእስ ሓደ ሰብኣይ በጃ ህዝቡ እንተሞተ ከም ዝሕሸና ከቶ ኣይትሓስቡን ኢኹም በሎም። በታ ዓመት እቲኣ ሊቀ ካህናት ነበረ እሞ ኢየሱስ በጃ ህዝቡ ክመውት ከም ዘለዎ ተነብዩ እዩ እምበር፣ እዚ ዝበለስ ካብ ልቡ ኣይኮነን። ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር፣ በጃ ህዝቢ ጥራይ ክመውት ኣይኮነን። ካብታ መዓልቲ እቲኣ ጀሚሮም ከኣ ክቐትልዎ ተማኸሩ። ብወዲ ዝኣምን ናይ ዘለኣለም ህይወት ኣለዎ። ከም ፈቓድ እግዚኣብሔር ኣምላኽና ነተን ዘለዋና ደቓይቕ ካብዛ ዘንበብናያ ወንጌል ዮሃንስ ምዕራፍ 11 ቁጽሪ 50 ዘሎ ከም መዛረቢ ኣልዒልና ክንመሃሃር ኢና እሞ፣ ኣነ ዘይኮንኩ፣ እቲ ጎይታ ቃል፣ እቲ መስቀል ውዕለቱ ዝወዓለልና፣ እቲ በጃና ዝሓለፈ ኣምላኽና ኣባይ ሓዲሩ ቃሉ ክምህረና፣ ኣነ ድማ ናቱ እምበር ናተይ ከይዛረብ፣ ናቱ ንኽዛረብ ድማ ቅኑዕ መንፈሱ ልኢኹ ልሳነይ ክቐብኣለይ ኣብ ጸሎትኩም ዘክሩኒ። ኩልና ንእንሰምዕ ድማ ብናይ ስጋ ኣእዛን ዘይኮነ ብናይ መንፈስ ኣእዛን ሰሚዕና ክንጸድቀሉ፣ ግብሪ መስቀል ክንገብረሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ኩሉ ሰብ ካብ ዝጠፍእሲ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ዶ ኣይትሓስቡን ኢኹም? ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም። ነቲ ጎይታ ዝገብሮ ዝነበረ ዝተፈላለየ ተኣምራት ዝገብሮ ዝነበረ፣ ዝዓዮ ዝነበረ ዕዮ ካብቶም ዝረኣዩን ዝሰምዑን ገሊኦም ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም። ምንጋር ክልተ ዓይነት እዩ። ዝፍውስ፣ ዝምሕር፣ ዘጽድቕ ጎይታ ከምዚ ይገብር ኣሎ ኢሎም ናብቲ ዘድሕን፣ ናብቲ ዝፍውስ ኣምላኽ ምእንቲ ክመጹ ኢሎም ኣይኮኑን ነጊሮሞም። እንታይ እዮም ሕጆም ከይዶም? ሓሶት እዮም ሕጆም ከይዶም። ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም። ካብቲ ዝነገርዎም ሰሚዖም ድማ እቶም ሊቃውንቲ ካህናትን ፈሪሳውያንን ከኣ ዋዕላ ኣኪቦም፣ "እዚ ሰብኣይ እዚ ብዙሕ ተኣምራት ይገብር ኣሎ፣ እንታይ ንግበር?" ዋዕላ ኣኪቦም። ንኹሉ ዋዕላ የድልዮ እዩ። ንኹሉ ምእካብ የድልዮ እዩ። እንእከቦ፣ ዋዕላ እንውዕሎ ንጽድቂ፣ ንኽብሪ ኣምላኽ ኣብ ህይወት ዝኾነና ነገር ዋዕላ ክንውዕል፣ ኣኼባ ክንእከብ ኣምላኽና ይሓግዘና። እዚ ዋዕላ እዚ እንታይ ንግበሮ ኢሎም ካብ ገጽ ምድሪ ንምጥፋእ ናይ ክፍኣት፣ ናይ ተንኮል፣ ናይ ሕማቕ ዋዕላ እዩ። ከምዚ እንተሓደግናዮ ኩሉ ብእኡ ክኣምን እዩ፣ ሮማውያን ድማ መጺኦም ምድርናን ህዝብናን ክወስዱ እዮም በሉ። ናይ ብሓቂ ዝገርም። እዞም ሮማውያን ዝብልዎም ዘለዉ እኮ ኣበይ እዮም ነሮም ሽዑ? ኣብ ግዝኣት ሮማውያን እኮ እዮም ነሮም። ናቶም ግዝኣት፣ ናቶም ባራዩ ኣብ ትሕቲኦም ከለዉሲ፣ እዚ ሰብኣይ እዚ ከምዚ እንተሓዲግናዮ፣ ኩሉ ሰብ ብኡ ክኣምን እዩ፣ ሮማውያን ድማ መጺኦም ምድርናን ህዝብናን ክወስዱ እዮም። ኣብ ግዝኣት ሮማውያን እኮ እዮም ነሮም። ዋላ ኣብ ምዕራፍ 8 እውን ንጎይታ እንታይ እዮም ኢሎሞ? "ንሕና ባሮት ኮይንና ኣይንፈልጥን ኢና፣ ንሕና ደቂ ኣብርሃም ኢና" ኢሎሞ። ኣብቲ እዋን እቲ ድማ ናይ መን ባሮት እዮም ነሮም? ብሮማውያን እዮም ይግዝኡ ነሮም። ልክዕ ከምዚ ሎሚ ጥሙያት ከለና ጽጋብ፣ ኣብ ሕማቕ ከለና ኣብ ጽቡቕ፣ ኣብ ስቓይ ከለና ራህዋ ኢልና ናይ ህዝብና ዘይኮነ ንጸልማት ብርሃን፣ ንመሪር ጥዑም ኢልና ንዕልል ዘለና፣ ልክዕ ንዕና እውን ነዚ ንደግሞ ኢና ዘሎና። ምድርና ሮማውያን ክወስዱ እዮም። ሓደ ካባታቶም ቀያፋ ዝበሃል በታ ዓመት እቲኣ ሊቀ ካህናት ዝነበረ ግና፣ ንስኻትኩም ገለ እኳ ኣይትፈልጡን ኢኹም ኢልዎም። ንስኻትኩም ገለ እኳ ኣይትፈልጡን ኢኹም። ኩሉ ሰብ ካብ ዝጠፍእሲ፣ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ከቶ ኣይትሓስቡን ኢኹም በሎም። ምኽንያቱ ነዚ ሰብኣይ እዚ እንተ ኣሊናዮ፣ ነዚ ሰብኣይ እዚ እንተ ቀቲልናዮ፣ ነዚ ሰብኣይ እዚ ድማ ካብ ገጽ ምድሪ እንተ ደኣ ኣጥፊእናዮ፣ እንታይ ክንገብር ኢና? ከነዕርፍ ኢና። በቲ ሓደ ወገን ግን እንታይ እዩ እዚ? ትንቢት እዩ። ከም ዝሕሸና ከቶ ኣይትሓስቡን ኢኹም። ኩሉ ሰብ ካብ ዝጠፍእ፣ ሓደ ሰብኣይ በጃ ህዝቡ እንተሞተ ከም ዝሕሸና ዶ ኣይትፈልጡን ኢኹም? በታ ዓመት እቲኣ ሊቀ ካህናት ነበረ እሞ፣ ኢየሱስ በጃ ህዝቡ ክመውት ከም ዘለዎ ተነብዩ እዩ እምበር፣ እዚ ዝበለስ ብልቡ ኣይኮነን። ተነብዩ እምበር ብልቡስ ኣይኮነን። ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር፣ በጃ ህዝቢ ጥራይ ክመውት ኣይኮነን። ምማት ጥራሕ ደይኮነ፣ ነቶም ኩሎም ደቂ ኣምላኽ ፋሕ ዝበሉ ድማ ናብ ሓደ ክእክቦም ከም ምዃኑ፣ ካብታ መዓልቲ እቲኣ ጀሚሮም ግና ክቐትልዎ ተማኸሩ። ካብታ መዓልቲ እቲኣ ክቐትልዎ ተማኸሩ። እቲ ኩሉ ሰብ ካብ ዝጠፍእሲ፣ ሓደ ሰብኣይ በጃ ህዝቡ እንተሞተ ከም ዝሕሸና ዶ ከቶ ኣይትሓስቡን ኢኹም? ኢሉ ከም ትንቢት ዝተዛረበ ንሃና፣ ነቲ በቲ ሽዑ ሊቀ ካህናት ናይቲ ዓመት ዝነበረ ሓሙኡ እዩ ነይሩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብለይቲ ምስ ተታሕዘ፣ ኣሲሮሞ ምስ ሓደሩ፣ ንግሆ ኣንጊሆም ናብ መን እዮም ወሲዶሞ? ናብ ቀያፋ እዮም ወሲዶሞ። ናብቲ ኩሉ ሰብ ካብ ዝጠፍእሲ፣ ሓደ ሰብ በጃ ህዝቢ እንተሞተ ይሕሸና ኢሉ ትንቢት ተነብዩ ቃል ተዛሪቡ ዝነበረ፣ እቲ እተዛረብካዮ፣ እቲ እተነበኻዮ እምበኣር ሎሚ መዓልቲ ኣኺሉ ኣሎ፣ ተታሒዙ ኣሎ ንምባል፣ ኣብ ወንጌል ዮሃንስ ምዕራፍ 18 ቁጽሪ 13፣ ሃና ነቲ በታ ዓመት እቲኣ ሊቀ ካህናት ዝነበረ ቀያፋ ሓሙኡ ስለ ዝኾነ፣ ቅድም ናብኡ ወሰድዎ። ንመን እዮም ናብኡ ወሲዶሞ? ንጎይታናን ኣምላኽናን መድሓኒናን ኢየሱስ ክርስቶስ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከምቲ ኣብ ወንጌል ሉቃስ ምዕራፍ 24 ቁጽሪ 46፣ ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ እውን ካብ ምዉታት ክትንስእ። እቲ በጃ ህዝቢ ኩሉ ሰብ ካብ ዝጠፍእ ክመውት ኣለዎ። ሓደ ሰብ እንተሞተ ከም ዝሕሸና ኣይትሓስቡን ዲኹም ዝበለ፣ ሓሳረ መከራ ክጸግብ፣ ብሳልሰይቲ መዓልቲ እውን ካብ ምዉታት ክትንስእ። ንሳቶም ሓንሳብ ቀቲልናዮ ኢሎም እንታይ እዩ? ከም ታራ ሰብ ከዕርፉ እዩ። እቲ ትእዛዝ ግና ከምኡ ኣይኮነን። ብሳልሰይቲ መዓልቲ እውን ክትንስእ። ኣብ ግብሪ ሃዋርያት እውን ምዕራፍ 17 ቁጽሪ 3፣ ንክርስቶስ ክስቀን ካብ ምዉታት ክትንስእን ከም ዝግብኦ፣ እዚ ዝሰብከልኩም ዘለኹስ ኢየሱስ ከኣ ክርስቶስ እዩ ኢሉ እናተርጎመ ይገልጸሎም ነበረ። እቲ በጃ ህዝቡ ሓደ እንተሞተ ይሓይሽ ዝተባህለ ክስቀልን ካብ ምዉታት ድማ ክትንስእ ከም ዝግብኦ፣ እዚ ዝሰብከልኩም ዘለኹ ኸኣ መን እዩ? ኢየሱስ ክርስቶስ ኢሉ ይትርጉመሎም ነበረ፣ ይገልጸሎም ድማ ነበረ። መን? ሃዋርያ ጳውሎስ። ኣብ ቀዳመይቲ መልእክቲ ዮሃንስ እውን ምዕራፍ 2 ቁጽሪ 2፣ ንሱ ድማ ብናይ ሓጢኣትና መተዓረቒ እዩ፣ ብናይ ሓጢኣት ኩሉ ዓለም ድማ እዩ እምበር፣ ብናይ ሓጢኣትና ጥራይ ኣይኮነን። እቲ ሓደ ሰብ በጃ ህዝቢ እንተሞተ ይሓይሽ ዝበሎ ቀያፋ፣ ብናይ ሓጢኣትና መተዓረቒ፣ ብናይ ሓጢኣት ኩላ ዓለም ድማ እምበር፣ ብናይ ሓጢኣትና ጥራይ ኣይኮነን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ጽባሕ እነኽብሮ መስቀል፣ ነቲ ቅርጺ መስቀል ክንጥምት፣ ናብቲ መልክዕ መስቀል ክንርኢ፣ ወይ ድማ በቲ መልክዕ መስቀል ክንድነቕ፣ ወይ ድማ ንዓይንና ርኢና ባህ ክብለና ኣይኮነን። ኣብ መስቀል እንታይ ተገይሩ? እንታይ ውዕለት ተኸፊልልና? መስቀል ማለት ዕርቂ እዩ። ንሱ ድማ ብናይ ሓጢኣትና መተዓረቒ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝዓረቐና ኣብ ምንታይ ኮይኑ እዩ? ኣብ መስቀል ኮይኑ እዩ። ደሙ እናጠብጠበ፣ ጎኑ ብኹናት እናተወግአ፣ ዝባኑ ብሓለንጊ እናተገርፈ፣ ምራቕ ደቂ ሰባት ኣብ ገጹ እናተቐበለ፣ መጺጽ ሓሞት እናሰተየ፣ ኣብ መስቀል ኮይኑ መተዓረቒ እዩ ኮይንና። እሞ መስቀል ክንዝክር ከለና፣ ነቲ ኣብ መስቀል ኮይኑ ብሓጢኣትና ዘተዓረቐና፣ ብናይ ኩሉ ሓጢኣት ዓለም ድማ እምበር፣ ብናይ ሓጢኣትና ጥራይ ኣይኮነን እዩ ዝብል ዘሎ። እምበኣር መስቀል ክንዝክር ከለና፣ ነቲ በጃ ህዝቡ ኣብ መስቀል ዝተሰቕለ ድማ ንክርስቶስ ክንጥምት ከለና፣ መስቀል እምበኣር ዕርቂ እዩ፣ መተዓረቒ እዩ ዝብለና ዘሎ። ብኡሳት ከለና፣ ቂምተኛታት ከለና፣ በዓል መስቀል ኢልና ተዘመርና፣ ጻዕዳ ክዳን ተተኸደና፣ ንኣምላክ ከነዕሽዎ ኣይንኽእልን ኢና። ነቶም ክልተ ዝነበሩሲ ሓደ ገበሮም። እምበኣር ብጽልኢ፣ ብቂም፣ ብተፈላለየ ነገር ፋሕ ዝበልና፣ ዝተፈላለና፣ ዝተባኣስና፣ በዚ መስቀል እንታይ ክንከውን? ብበዓል መስቀል፣ መስቀል ዕርቂ እዩ። እቲ መስቀል ዝተሰቕለልና፣ እቲ በጃ ህዝቡ ድማ ዋጋ ዝኸፈለልና ኣብ መስቀል ዕርቂ ምንታይ እንተ ደኣ ኢልና፣ ናይ ዕርቂ ዋጋ፣ ናይ ሰላም ዋጋ እዩ ከፊልልና። እሞ መስቀል ከነኽብር ከለና ንሕና ድማ እንታይ ክንገብር? ዕርቂ። ኣቦይ ዝገብርዎ ኣይፈልጡን እዮም እሞ እንታይ ግበረሎም? ኣይትሓዘሎም፣ ሕደገሎም። ኣበይ ኮይኑ እዩ ጎይታ እዚ ተዛሪብዎ? ኣብ መስቀል ኮይኑ። ተሸንኪሩ ከሎ፣ ደሙ እናነጠበ ከሎ፣ ጠልጠል ኢሉ ከሎ መስቀል፣ ዝገብርዎ ኣይፈልጡን እዮም እሞ ኣይትሓዘሎም። ስለመን? ስለቶም ብማርቴሎ ሽንካራት ኣብ ኣእጋሩን ኣብ ኣእዳውን ዝስምርዎ ዝነበሩ፣ ገጹ ዝጸፍዕዎ ዝነበሩ፣ ጡፍ ዝብልሉ ዝነበሩ፣ ጸሚኤ እንተበሎም ድማ መጺጽ ሓሞት በጽቢጾም ዘስተይዎ ስሊኣቶም እዩ ለሚኑ። እዚ እቲ ተበጃውነት ማለት። እዚ እዩ ናይ ክርስቶስ ተበጃውነት ወይ ድማ በዓል መስቀል ከዘኻኽረና ዘለዎ። ዳርጋ መስቀል ከተኽብር ከለኻ ግን ሎሚ ናይ ምንታይ ኮይኑ? ናይ ጭፈራ ኮይኑ። ባንዴራ ተኸዲንካ፣ ሕብራዊ ነገር ተቐቢእኻ ዝላ ኮይኑስ ኣይኮነን። ብናይ ሓጢኣትና መተዓረቒ። እዚ መስቀል እዚ ዕርቂ እናደለና፣ ነቲ ኩሉ ሰብ ካብ ዝጠፍእሲ፣ ሓደ ሰብኣይ በጃ ህዝቡ እንተሞተ ከም ዝሕሸና ዶ ከቶ ኣይትሓስቡን ኢኹም ዝበለና፣ ነቲ በጃ ኩሉ ዓለም ኣብ መስቀል ዝተሰቕለ ብእኡ እናሓሰብና፣ እናኣስተንተና፣ ግብሪ መስቀል እናገበርና፣ ኣብ መስቀል ዝተነግረ ቃላት ድማ እናፈጸምና ነዚ በዓል እዚ ከነኽብር ኣምላኽና ንኹልና ይሓግዘና። ናይ ጽልኢ፣ ናይ ቂም፣ ናይ ምፍልላይ፣ ናይ ኣምላኽና ዘይከብረሉ ነገር ድማ ኣብ ውሽጥና ዘሎ ብመስቀሉ ገኒሑ ዳግማይ ንኹልና ውሽጥና ንኽብሪ ኣምላኽ ዝኸውን ይግበረልና። ኣውደ ዓመትና ይባርኸልና፣ ይቐድሰልና፣ ናይ ጽባሕ ሰባት ይግበረና። ጽባሕ ሰዓት 6 ናይ ምሸት ድማ በዓል መስቀል ከነኽብር ኢና። ዳሜራ ከም ዓቕምና ንእሽተይ ንምልክት ክንገብር ኢና። እቲ ቀንዲ መልእኽቲ ድማ ኣብኡ ክንገረና እሞ ኣምላኽና ናይ ጽባሕ ሰባት ግበረና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ድማ ኣብ ትገብርዎ ጸሎት ኩሉ እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኹሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጐይታ ጐይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ወመንፈስ ቅዱስ። በስመ አብ ወወልድ ወመንፈስ ቅዱስ። ኃይለ መስቀሉ እትመረኮዝ፣ ኃይለ መስቀሉ እትመረኮዝ፣ ኃይለ መስቀሉ እትመረኮዝ፣ ኃይለ መስቀሉ እትመረኮዝ። በስመ አብ ወወልድ ወመንፈስ ቅዱስ። በስመ አብ ወወልድ ወመንፈስ ቅዱስ። ኃይለ መስቀሉ እትመረኮዝ፣ ኃይለ መስቀሉ እትመረኮዝ፣ ኃይለ መስቀሉ እትመረኮዝ፣ ኃይለ መስቀሉ እትመረኮዝ። በስመ አብ ወወልድ ወመንፈስ ቅዱስ። በስመ አብ ወወልድ ወመንፈስ ቅዱስ። ኃይለ መስቀሉ እትመረኮዝ፣ ኃይለ መስቀሉ እትመረኮዝ፣ ኃይለ መስቀሉ እትመረኮዝ፣ ኃይለ መስቀሉ እትመረኮዝ። ሓንቲ መዝሙር፣ ሓንቲ መዝሙር። በደሙ ክቡር፣ ክቡር ቤዘወነ፣ በደሙ ክቡር፣ ክቡር ቤዘወነ፣ አኮ በወርቅ ኃላፊ ዘተሣየጠነ፣ አኮ በወርቅ ኃላፊ ዘተሣየጠነ፣ አኮ በወርቅ ኃላፊ ዘተሣየጠነ፣ አኮ በወርቅ ኃላፊ ዘተሣየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮ በወርቅ ኃላፊ ዘተሣየጠነ አኮ በወርቅ ኃላፊ ዘተሣየጠነ አኮ በወርቅ ኃላፊ ዘተሣየጠነ አኮ በወርቅ ኃላፊ ዘተሣየጠነ በደሙ ክቡር እዩ ክቡር እዩ ዓዲጉና ብደሙ ክቡር እዩ ክቡር እዩ ዓዲጉና ብኃላፊ ወርቂ ኣይኮነን ተሻየጠና ብኃላፊ ወርቂ ኣይኮነን ተሻየጠና ብኃላፊ ወርቂ ኣይኮነን ተሻየጠና ብኃላፊ ወርቂ ኣይኮነን ተሻየጠና ብደሙ ክቡር እዩ ክቡር እዩ ዓዲጉና ብደሙ ክቡር እዩ ክቡር እዩ ዓዲጉና ብኃላፊ ወርቂ ኣይኮነን ተሻየጠና ብኃላፊ ወርቂ ኣይኮነን ተሻየጠና ብኃላፊ ወርቂ ኣይኮነን ተሻየጠና ብኃላፊ ወርቂ ኣይኮነን ተሻየጠና። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእክቲ እተቐበለ ኣምላኽና ይቀበለልና። ኣሜን። ዝጸለናዮ ጸሎት ተማህለልናዮ ምህለላ ድማ ኣምላኽና ዝሪኦን ዝቕበሎን ርእዩን ተቐቢሉን ድማ መዓት ዘቑርር ምሕረት ዘውርድ ኩሉ ኩነታትና ድማ ዘጸብቕ ይኹነልና። ኣሜን። ቅዱስ እግዚኣብሔር ኣምላኽና ስለ እትሰምዕ ኢና ንጽውዓካ፣ ስለ እትርከብ ኢና ንደልየካ፣ ስለ እትህብ ኢና ድማ ንልምነካ እሞ ከም ቃልካ ግበረልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ትህወኽ ዘላ ዓለምና ኣምላክና ሰላምካ ብመስቀልካ ኣውጀልና። ኣሜን። ቅዱስ እግዚኣብሔር ኣምላኽና እዚ ኣብ መንጎ መናእሰይ ኣሕዋትና እንሪኦ እንሰምዖ ዘሎና ኣብ ተፈላለየ ሃገር ዝኸፍአ ድማ ኣብ እስራኤል ካብ ሞት ሃዲሞም ነንሕድሕዶም ብኻራ ብሰይፊ ዝዋጣወጡ ህይወቶም ዝመሓላለፉ ዘለዉ ኣምላኽና ሕሹኽ በለልና። ኣሜን። ከምቲ ኣብ ዘመን ዳዊት ነቲ ዝቐዝፍ ዝነበረ፣ ይኣክል፣ ሴፍካ ኣልዕል ተባህለ። ንዓና ድማ እግዚኣብሔር ኣምላኽና ኣብ ዝኣተናዮ፣ ኣብ ዘለናሊና፣ ነዚ ደምና ዘፍስስ ዘሎ ዲያብሎስ ይኣክል በለልና። ኣሜን። ይኣክል በለልና። ኣሜን። ይኣክል በለልና። ኣሜን። ቅዱስ እግዚኣብሔር ኣምላኽና ነቶም መናእሰይ ኣሕዋትና፣ ኣወዳቶም ኣዋልዶም ዝንድሩ ዘለዉ ድማ እግዚኣብሔር ኣምላኽና ዓበይቲ ኣብ ጎኖም ኮይኖም ህድኡ፣ ርግኡ ኢሎም ምኽሪ ክህቡ ደኣ እምበር፣ ካልእ ኢሎም ኣምላኽና መሊስካ ናብ ሕርቃን ናብ ነደራ ዘውድቅ ቃላት ካብ ኩሉና ከይወፅእ ንኩሉና ልሳንና ቅባእ። ኣሜን። ቅዱስ እግዚኣብሔር ኣምላኽና በዚ መስቀል ሰላም ክንሰምዕ፣ ምሕረት ካባኻ ክወርደና ፍቓድካ ይኹነልና ኣምላኽ። ኣሜን። ኩነታትና መሊሱ እዩ ዝኸፍእ ዘሎ እሞ ኣምላኽና ንስኻ ጸብቐልና። ኣሜን። ይጉብጥ እዩ ዘሎ እሞ ንስኻ ኣቕንዓልና። ኣሜን። ይጽልምት እዩ ዘሎ እሞ ንስኻ ኣብርሃልና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወዲያቆናት ወንሳይ ርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሴነ ኩላን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ናይ ጽባሕ ሰባት ይግበረና።